ሰሙናዊ ዓበይቲ ሃገራውን ኣህጉራውን ፍጻሜታት ሒዛትልኩም እትቐርብ መደብ ኣብዚ ሰሙን እዚ ሰዓታ ኣኺሉ ኣሎ። ሰላምታና ተቐበሉ። ከመይ ቀኒኹም ዝኸበርኩም ተዓዘብትና? ክሳብ ፍጻሜ መደብና ኣቐዲምና ንምክትታልኩም ብኽብሪ ንዕድም። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ኢትዮጵያ ዶክተር ወርቅነህ ገበየሁን ብ24 ጥቅምቲ ምስ ሚኒስተር ጉዳያት ወጻእን ኣህጉራዊ ምትሕብባርን ኢጣልያ ኢንዞ ማኣቬሮ ሚላነሲ ተራኺቦም ተዘራሪቦም። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ኢትዮጵያ ዶክተር ወርቅነህ ገበየሁን ብ24 ጥቅምቲ 2018 ምስ ሚኒስተር ጉዳያት ወጻእን ኣህጉራዊ ምትሕብባርን ኢጣልያ ኢንዞ ማኣቬሮ ሚላንሲ ተራኺቦም ተዘራሪቦም። ሚኒስተራት ጉዳያት ወጻኢ ኤርትራን ኢትዮጵያን ካብ 24 ክሳብ 25 ጥቅምቲ ኣብ ሮማ ኢጣልያ ኣብ ዝተኻየደ ካልኣይ ዋዕላ ምትሕብባር ኣፍሪቃ ኢጣልያ ኣብ ዝተሳተፉሉ እዋን እዮም ምስ ሚኒስተር ጉዳያት ወጻእን ኣህጉራዊ ምትሕብባርን ኢጣልያ ብምርኻብ ኢጣልያ ኣብ ምድልዳል ሰላምን ምትሕብባርን ኤርትራን ኢትዮጵያን ከምኡውን ኣብ ምርግጋእ ሶማልያን መላእ ዞባናን ክትጻወቶ እትኽእል ግደ ብዝምልከት ኣስፊሖም ተዘራሪቦም። ኣብቲ ርክብ ሚኒስተራት ጉዳያት ወጻኢ ኤርትራ፣ ኢትዮጵያን ኢጣልያን ብሕቡራት ሃገራት ኣብ ልዕሊ ኤርትራ ተስገዲዱ ዘሎ ብይን እገዳ ክለዓል ኣገዳሲ ምዃኑ ኣስሚሮምሉ። ሚስተር ሞኣቬሮ ብተወሳኺ ኢጣልያ ምስ ክልቲአን ሃገራት ብዘለዋ ምሕዝነት ኣብ ተበግሶታት ቁጠባዊ ዕብየትን ዘላቒ ምዕባለን መሻርኽቲ ብምዃን ክትተሓባበር ዘለዋ ቅሩብነት ኣረጋጊጹ። እዚ ከምዚ ኢሉ እንከሎ ሚኒስተር ዑስማን ሳልሕ ኣብ ካልኣይ ዋዕላ ምትሕብባር ኣፍሪቃን ኢጣልያን ኣብ ዘስምዖ ቃል ቅድሚ ኣርባዕተ ኣዋርሕ ኤርትራን ኢትዮጵያን ብተበግሶአን ስምምዕ ሰላም ብምኽታም ነቲ ዝሓለፈ ዘይንቡር ኩነታት ዓጽየን ኣብ ዝምድነአን ሓድሽ ምዕራፍ ከም ዝኸፈታ ጠቒሱ ኣብኡ ከይተሓጽራ እውን ዝተኸስረ ዕድላት ብቕልጡፍ ንምትካእ ኣብ ዝተፈላለየ መዳያት ልምዓት ብሽርክነትን ምምልላእን ንምስራሕ ብምስምማዕ ንረብሓ ክልቲኡ ህዝብታት ዘገልግል ሓባራዊ መደባትን ፕሮጀክትታትን ሓንጺጸን ንትግባሪኡ ይሰርሓ ከም ዘለዋ ገንዚቡ። ሚኒስተር ዑስማን ሳልሕ ብተወሳኺ ኤርትራን ኢትዮጵያን ካብ ምሕያል ክልተኣዊ ዝምድና ሓሊፈን ንዞባዊ ሰላምን ምትሕብባርን ክሰርሓ ብዝበጽሖ ምርድዳእ መሰረት ድሮ መራሕቲ ኤርትራ፣ ኢትዮጵያን ሶማልያን ኣብ ኣስመራ ተራኺቦም ስሉሳዊ ስምምዕ ንኣጠቓላሊ ምትሕብባር ከም ዝፈረሙ ሓቢሩ። እዚ ተበግሶ እዚ ንመላእ ዞባ ዘጠቓልል ክኸውን ብምውሳን ኣበርቲዖም ክሰርሕሉ ምዃኖም ብምሕባር ከኣ ኣበርክቶ ግዳማውያን መሻርኽቲ ብሓፈሻ ኣበርክቶ ናይታ ምስዚ ዞባ ቅርበት ዘለዋ ኢጣልያ ድማ ብፍላይ ኣገዳሲ ምዃኑ ገንዚቡ። ቀዳማይ ሚኒስተር ኢጣልያ ጁዘፔ ኮንቴ ብ11ን 12ን ጥቅምቲ ኣብ ኤርትራን ኢትዮጵያን ወግዓዊ ምብጻሕ ብምፍጻም ምስ መራሕቲ ክልቲአን ሃገራት ኣብ ክልተኣውን ዞባውን ጉዳያት ኣስፊሑ ከም ዝዘተየ ዝፍለጥ እዩ። ምክትል ዋና ዳይሬክተር ኣቶ ደረጀ ውርዶፋ ዝመርሖን ዞባዊ ዳይሬክተር ኣብ ምብራቕን ደቡብን ኣፍሪቃ ከምኡ እውን ኣብ ማእከላይ ቤት ጽሕፈት ሕቡራት ሃገራት ሓላፊ ክፍሊ ፖሊስን ስትራቴጂን ዝርከቦን ላዕለዋይ ጉጅለ ልኡኽ ማዕከን ህዝቢ ሕቡራት ሃገራት ብ18ን 19ን ጥቅምቲ ኣብ ኤርትራ ናይ ስራሕ ምብጻሕ ፈጺሞም። ኣብዚ ብተኻየደ ዑደት ላዕለዋይ ጉጅለ ልኡኽ ማዕከን ህዝቢ ሕቡራት ሃገራት ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ሃገራዊ ልምዓት ዶክተር ገርጊስ ተኽለሚካኤል፣ ሚኒስተር ጥዕና ኣሚና ኑር ሑሴን፣ ከምኡ እውን ሓለፍቲ ሃማመተን ሃማደን ኮሌጅ ስነ ፍልጠት ጥዕና ኣስመራን ተራኺቡ ኣብ ሓበራዊ ኣገዳስነት ዘለዎም ዛዕባታትን ገስጋስ ሰላም ኤርትራን ኢትዮጵያን ተርኡ ኣብ ብልጽግና ክልቲአን ሃገራትን ዞባናን ብሓፈሻ ተዘራሪቡ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ነቲ ላዕለዋይ ልኡኽ ኣብ ቤት ጽሕፈቱ ኣብ ዝተቐበለሉ፣ መንግስቲ ኤርትራ ሰላም መሰረት ናይ ኩሉ መደባት ዕቤትን ብልጽግናን ምዃና ስለ ዝኣምን ሓያል ጻዕሪ ከካይድ ምጽንሑ፣ ምስ ኢትዮጵያን ካልኦት ሃገራት ናይ ዞባ ዝተኸተመ ናይ ሰላምን ምሕዝነትን ስምምዓት ድማ ፍረ ናይዚ ከም ዝኾነ ብምሕባር፣ ሕቡራት ሃገራት ነዚ ብምድጋፍ ኣብ ዘሰላሰል መደባት ልምዓትን ሽርክነትን ግቡእ ተርኡ ክጻወት ኣተሓሳሲቡ። ኣቶ ደረጀ ብወገኑ ንምዕባለታት ሰላም ኤርትራን ኢትዮጵያን ዮሃኑ ድሕሪ ምግላጽ፣ እዚ ንዞባ ቀርኒ ኣፍሪቃ ብእወታ ከም ዝጸልዎ ጽኑዕ እምነቱ ገሊጹ። ምስ ሚኒስተር ሃገራዊ ልምዓት ዶክተር ገርጊስ ተኽለሚካኤል ኣብ ዝተኻየደ ርክብ ድማ ኣቶ ደረጀ፣ ኤርትራ ኣብ ጥዕና፣ ትምህርቲ፣ ሕርሻን ካልኦት ጽላታትን ንዝተጎናጸፈቶ ዓውታት ዘለዋ ኣድናቖት ብምግላጽ፣ ብመገዲ ስትራቴጂያዊ ፍኖት ሽርክነታዊ ምትሕግጋዝ 2017 ክሳዕ 2021 ምስ ትካላት ውድብ ሕቡራት ሃገራት ትገብሮ ንዘላ ምትሕብባር ሞጊሱ። ህንጸት ሃገር ተወፋይነትን ቅኑዕ ቅየሳን ዝሓትት ነዊሕ መስርሕ ምዃኑ ዝጠቐሰ ሚኒስተር ዶክተር ገርጊስ ተኽለሚካኤል ብወገኑ፣ መንግስቲ ኩሉ ዓቕምታቱ ኣዋሂዱ ብዘሰላስሎ ዘሎ ዕዮ ክሳብ 2030 ክትግበር ብውድብ ሕቡራት ሃገራት ዝተቐመጠ ዘላቒ ሸቶታት ምዕባለ ኤርትራ ክሳብ ሽዑ ከም ዘይትጽበየሉ ኣረጋጊጹ። ምኽትል ዋና ዳይሬክተር ኣቶ ደረጀ ወርዶፋ ዝመርሖ ላዕለዋይ ልኡኽ ማዕከን ህዝቢ ሕቡራት ሃገራት ብዘይካዚ፣ ብሚኒስትር ጥዕና ኣሚና ኑር ሑሴን ተሰንዩ ኣብ መወከሲ ሆስፒታል ዞባ ደቡብ ዝርከብ ማእከል ሕክምና ፌስቱላ፣ ከምኡ እውን ኣብ ኮማዊ ሆስፒታል ዓዲ ዃላ ዝርከብ መጸበዪ ነፍሰ ጾራት በጺሑን ብዛዕባ እቲ ኣገልግሎታት ሓሳብ ንሓሳብ ተለዋዊጡን። ሚኒስትሪ ፍትሒ ንእማመ ኣቃውማን መምርሕን ኮማዊ ኣብያተ ፍርዲ ዝምልከት ዘተ ብ22 ጥቅምቲ ኣብ ኣዳራሽ ዞባ ማእከል ወዲቡ። ኣብቲ ዘተ ሚኒስትሪ ፍትሒ ፎዝያ ሃሽም ኣብ ዝሃበቶ መግለጺ፣ ኮማዊ ኣብያተ ፍርዲ ህዝቢ ኣብ ቀረብኡ ኣገልግሎት ፍርዲ ንኽረክብ ተባሂለን ዝተመስረታ ኮይነን፣ ህዝቢ በብኸባቢኡ ኣብ ብቕዓቶም ኣሚኑ ብዝሓረዮም ደያኑ፣ ማሕበራዊ ክብርታት ሕብረተሰብ ንምዕቃብን ጉዳያት ስሉጥ መስርሕ ንምኽታልን ብዓቕመን ክነጥፋ ከም ዝጸንሓ፣ በብግዜኡ ድማ ገምጋማት እናተገብረ ዕማማተን ንምምሕያሽ ጻዕርታት ክካየድ ምጽንሑ ኣብሪሃ። ተኣሚሙ ንዘሎ ሓድሽ ቅርጽን መምርሕን ብዝምልከት፣ ሚኒስተር ፎዝያ፣ ኣብ ሕብረተሰብ ኤርትራ ዘይነበሩ ተርእዮታት ክቀላቐሉ ብምጅማሮም፣ ሽምግልና ከኣ መኣዝኑ ስሒቱ ጉዳያት ከም ዝተሓላለኹ ይገብር ብምህላዉ፣ ነቲ መለለዪ ሕብረተሰብ ኤርትራ ዝኾነ ሽምግልናዊ ኣፈታትሓ ጉዳያት ኣካል ስርዓተ ፍትሒ ንምግባሩን ዝጸንሑ ድኻማትን ንምፍዋስን ዝዓለመ ምዃኑ ገሊጻ። ፍትሒ ንዓና መትከል እዩ ዝበለት ሚኒስተር ፎዝያ፣ ሕጊ ንፍሉያት ሰብ ሞያ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ ብሓላፍነት ክሰርሓሉ ከም ዝግባእ ኣስሚራትሉ። እቲ ሓድሽ እማመ ክልተ ኣገደስቲ ዓንድታት ማለት ህዝቢ ምስታፍ፣ ከምኡውን ብቑዓት ፈታሕቲ ግርጭታትን ኣለይቲ ጉዳያትን ሸምገልቲ ምምራጽ ከም ዘጠቓልል ብምሕባር ድማ፣ እቶም ብህዝቢ ዝምረጹ ሽማግለታት ሞያን ስነ ምግባር ሕብረተሰብን ዝዓጠቑ፣ ባህልን ኣካይዳን ሕብረተሰብ ዘኽብሩ፣ ዜግነታዊ ሓላፍነት ዝስምዖም፣ ካብ ዝኾነ ብከላታት ነጻ ዝኾኑን ካብ ንዋያዊ ረብሓ ማሕበራዊ ክብሪ ዘቐድሙን ክኾኑ ከም ዝግባእ ኣገንዚባ። ተሳተፍቲ ኣብ መወዳእታ ኣብቲ እማመ ዘለዎም ርእይቶታትን ሓሳባትን ኣፍሲሶም። ሚኒስትሪ ህንጻ ምስ ኤምባሲ ህዝባዊት ሪፓብሊክ ቻይና ኣብ ኤርትራ ብምውህሃድ ዝወደቦ ስልጠና ኣርባዕተ ደቂ ኣንስትዮ ንዝርከብኦም 26 መሃንድሳት ተዋሂቦም። እዚ ንሰለስተ ቅነ ዝተዋህበ ስልጠና ካብ ዩኒቨርሲቲ ሽዋን ብዝመጹ ቻይናውያን ክኢላታት ስነ ህንጻ ዝተኻየደ ኮይኑ፣ ኣብ ምሕደራ ፕሮጀክትታት፣ ዘመናዊ ምህንድሳዊ ንጥፈታት፣ ከምኡውን ኣሰራርሓ ጽርግያታት፣ ድልድላትን ገለርያታትን ዘተኮረ እዩ ነይሩ። ብ19 ጥቅምቲ ኣብ ቀጽሪ ሚኒስትሪ ህንጻ ኣብ ዝተኻየደ ስነ ስርዓት ምዝዛም፣ ሚኒስተር ህንጻ ኣቶ ኣብርሃ ኣስፍሃ ኣብ ዘስምዖ ቃል፣ ንኤምባሲ ቻይና ስለቲ ዝገበሮ ምትሕብባር ምስጋና ድሕሪ ምቕራብ፣ ሰልጠንቲ ቀሲሞሞ ዘለዉ ፍልጠት ኣገዳስነቱ ኣብ መደባት ህንጸት ሃገር ተገንዚቦም ብግብሪ ክሰርሑሉ ኣዘኻኺሩ። ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ያንግ ዚጋንግ ብግዲኡ፣ እቲ ስልጠና ኣገዳስነቱ ኣብቲ መንግስቲ ኤርትራ ዘካይዶ ዘሎ ዳግመ ህንጻዊ ንጥፈታት ስለ ዝተኣመነሉ ከም እተወደበ ብምሕባር፣ ኣብ መጻኢ ብዝሰፍሐን ዝዓመቖን ኣገባብ ክካየድ ምዃኑ ሓቢሩ። ነቲ ስልጠና ዝመርሐ ቻይናዊ ፕሮፌሰር ዋንግ ኪንግ ድማ፣ ሰልጠንቲ ንዘርኣይዎ ተገዳስነትን ድሌትን ብምሙጋስ፣ ምስ ዘለዎም ፍልጠትን ተመኩሮን ኣብ ስርሖም ከም ዝሕግዞም ጽኑዕ እምነቱ ገሊጹ። ኣብ ዞባ ጋሽ ባርካ ኣብ ሆስፒታላት፣ ማእከላት ጥዕናን መደበራት ጥዕናን ዝነጥፉ ሞያውያን ዝተወሃሃደ ኣገባብ ኣተኣላልያ ሕሙማትን ኣፈዋውሳ ሕማማትን ብምትእትታው ብቕዓት ኣገልግሎት ጥዕና ንምምሕያሽ ዝዓለመ ዓውደ ዘተ ኣቃኒዖም። ኣብቲ ኣብ ባረንቱ ዝተኻየደ ዓውደ ዘተ፣ ኣብ ሆስፒታላት ባረንቱ፣ ተሰነይን ኣቑርደትን ዝነጥፉ ሓካይም ኣብ ዘቕረብዎ መጽናዕታዊ ወረቓቕቲ፣ ቀንዲ ዕላማ እቲ ዓውደ ዘተ፣ በብእዋኑ ምስ ግዜ ንዝቀያየር ሜላታት ኣተኣላልያን ኣፈዋውሳን ኣብ ግምት ብምእታው፣ ንዘገልግልዎ ሕብረተሰብ ብቑዕ ኣገልግሎት ንምሃብ ምዃኑ ሓቢሮም። ብመሰረት ዝቐረበ ወረቓቕቲ፣ ዝተፈላለዩ ተመሓላለፍትን ዘይተመሓላለፍትን ሕማማት ንምሕካም፣ ዓለማውን ሃገራውን መለክዒታት ዘማልእ፣ ምስ ኩነታት እቲ ሕሙም ዝነብረሉ ኣከባብን ማሕበረ ቁጠባዊ ህይወትን ዝሰማማዕ ሜላ ኣፈዋውሳ ንምትእትታው ዘገልግል ዝርዝራዊ መረዳእታ ቀሪቡ። ብፍላይ ኣብ ግዜ ህጹጽ ረድኤት ክግበር ብዛዕባ ዝግብኦ ኣተሓሕዛ ሰፊሕ መብርሂ ዝሃቡ እቶም ሓካይም፣ ንግዚኡ ኣብ ሕማማት ኣዝማ፣ ጸቕጢ ደም፣ ሕልኽላኻት ሽኮርያ፣ ሕማም ልቢ፣ ልዑል ጸቕጢ ደም ኣብ ግዜ ጥንሲ፣ ከምኡውን ሕዱራት ሕማማት ኣብ ግዜ ጥንሲ ኣተኩሮ ብምግባር፣ ንምሕካሞም ኮነ ንምክትታሎም ክግበር ዝግብኦ ኣተሓሕዛ ሰፊሕ መብርሂ ሂቦም። ተሳተፍቲ ኣብቲ ዝቐረበ ወረቓቕቲ ምርኩስ ብምግባር፣ መምስ ከባቢኦም ዝኸይድ ተመኩሮ ድሕሪ ምልውዋጥ፣ እቲ ብደረጃ ዞባ ተሓሲቡ ዘሎ ውሁድ ኣገባብ ኣሰራርሓ ንንጥፈታቶም ዘሐይል ስለ ዝኾነ፣ ብደረጃ ሃገር ምስ ዘሎ መምርሒ ንምጥዕዓሙ ክስራሕ ተላብዮም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ሕክምናዊ ኣገልግሎት ኣቶ ገርግሽ በየነ፣ እቲ ክብጻሕ ዝድለ ሸቶ ኣብቲ ዞባ ዝነጥፉ ሞያውያን ተመክሮ ተለዋዊጦም፣ ብቕዓቱ ዝሓለወን ተመሳሳልን ኣገባብ ሕክምናን ንምትእትታው ምዃኑ ድሕሪ ምሕባር፣ እቲ መደብ ኣዝዩ ኣገዳስን እዋናውን ኮይኑ ስለ እተረኽበ፣ ኣብ መጻኢ ክድፋኣሉ ምዃኑ ኣብሪሁ። ኣብ መወዳእታ፣ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዝሃቦ መግለጺ፣ እቲ ተጀሚሩ ዘሎ ስኒት ሕክምናዊ ኣሰራርሓ ዘተኣታቱ መደብ፣ ምስቲ ብደረጃ ሃገር ዘሎ መምርሒታት ተጠዓዒሙ ናይ መወዳእታ መልክዕ ንኽሕዝ፣ ብዝምልከቶም ኣካላት ሚኒስትሪ ጥዕና ተጸኒዑ ምስ እተጻፈፈ፣ ኣብ ባይታ ክስርሓሉ ምዃኑ ኣረጋጊጹ። ኣብ ማእከል ከተማ ኣስመራ ዝርከብ ናይ ቅጥራን ጽርግያታት ናይ ጽገና ስርሓት ይካየደሉ ኣሎ። እዚ ብኩባንያ ህንጻ ስፔኮ ዝሰላሰል ዘሎ ዕማም ኣብ ቀዳማይ ገጽ 11 ኪሎ ሜተር ዝሽፍን ምዃኑ ካብቲ ኩባንያ ዝተረኽበ ሓበሬታ የረድእ። ነቲ ስርሓት ዝመርሕ ዘሎ ኢንጂነር ሳምሶም ጠዓመ ንኤሪና ኣብ ዝሃቦ ሓበሬታ፣ እኹል ዓቕሚ ሰብን ማሽነርን ተዋፊሩሉ ስለ ዘሎ፣ ኣብ ሓጺር እዋን ንምዝዛሙ ይሰርሑ ከም ዘለዉ ኣብሪሆም። ዝበዝሑ ካብቶም ኣብቲ ስራሕ ዝሳተፉ ዘለዉ መንእሰያት ምዃኖም፣ 30 ሚእታዊት ካብኣቶም ድማ ደቂ ኣንስትዮ ምዃነን ዝሓበረ ኢንጂነር ሳምሶም፣ ብፍላይ ኣብ ምምራሕ ማሽነርን ምቁጽጻር ብቕዓትን ተራ ደቂ ኣንስትዮ ልዑል ምዃኑ ገሊጹ። ኢንጂነር ሳምሶም ኣብ መወዳእታ፣ ነቲ ስራሕ ተዛዚሙ ንተሽከርከርቲ ክፉት ክሳብ ዝኸውን፣ መራሕቲ መካይን፣ ሰብ ብሽክለታን ኣጋርን ዘይነቐጸ ጽርግያ ካብ ምርጋጽ ክቑጠቡ ኣተሓሳሲቡ። ዓቕምታት ሓርበኛታት ስንኩላን ኲናት ብሓፈሻ፣ ቁጠባዊ ዓቕሞም ድማ ብፍላይ ንምሕያል፣ ተሳትፎ መላእ ሕብረተሰብ ክዓዝዝ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ጸዊዑ። ብምኽንያት ብሩራዊ ኢዮቤልዩ ምምስራት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ብደረጃ ዞባ ብ22 ጥቅምቲ ኣብ ከተማ ከረን ኣብ ዝተኻየደ ጽምብል፣ ኣቶ ዓሊ ኣብቲ ስንኩላን ሓርበኛታት ነብሶም ንክኽእሉ ዝሰላሰሉ ዘሎ ዕማም፣ ምምሕዳርን ህዝብን ዞባ ዓንሰባ ዓቕሞም ዘፍቀዶ ምድጋፍን ሓገዛትን ከም ዝገብሩ ኣረጋጊጹ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ድማ፣ ኣብ ዝሓለፈ ርብዒ ዘመን ኣባላት ማሕበር ካብ ተጸባይነት ሓራ ንምግባር ዓበይቲ መደባት ከም ተሰላሰሉ ጠቒሱ፣ ንዝያዳ ዓወት ኣረኣእያ ሕብረተሰብ ኣብ ልዕሊ ስንኩላን ክምዕብልን ብደገፍን ሞራልን ክስነን ኣዘኻኺሩ። ኣብ ዞባ ዓንሰባ ዝተሰላሰሉ ንጥፈታት ኣብ መጻኢ ብሓያል ናህሪ ንምስራሕ ዘተባብዑ እዮም ዝበለ ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ዓንሰባ ኣቶ ዳዊት ገብረክርስቶስ፣ ማሕበር ኣብቲ ዞባ ንዘለዉ ስንኩላን ጥጡሕ ባይታ ንምፍጣር ዝተጸንዐን ብኣታዊታት ዝቕየስን ጻዕርታት የካይድ ከም ዘሎ ገሊጹ። ተሳተፍቲ ብወገኖም ደረጃታት ስንኩላን ክጽናዕ፣ ከም ዝመርሖ ኣታዊታት ንሱታፌ ስንኩላን ኲናት ኣብ ግምት ዘእተወ ክኸውን ዝብሉን ካልኦትን ርእይቶታት ኣቕሪቦም። ኣብ ኩዌት፣ ዱበይ፣ ሕቡራት ኢማራት ዓረብን ሽወደንን ዝነብሩ ኤርትራውያን ዝተፈላለየ መደባት ህዝባዊ ዲፕሎማሲ ኣሰላሲሎም። ብመሰረት ዝበጽሐና ሓበሬታ፣ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕሞድ የሕያ ሓሊ ምስ ምኽትል ሚኒስተር ጉዳያት ወጻኢ ኣብ ጉዳያት ፕሮቶኮል ኣቶ ዳሪ ዓጅራን ኣልዓጅራን ብ24 ጥቅምቲ ኣብ ዘካየዶ ርክብ ንክልቲኦም ወገናት ኣብ ዘገድሱ ጉዳያት ተዘራሪቡ። ኣብቲ ርክብ ኣብ ምድንፋዕ ክልተኣዊ ዝምድና፣ ምዕባለታት ሰላም ኤርትራን ኢትዮጵያን፣ ዞባዊ ጽልውኡን ሓባራዊ ኣገዳስነት ኣብ ዘለዎም ጉዳያት፣ ከምኡ'ውን ተኽእሎታት ወፍሪ ሃገረ ኩዌት ኣብ ኤርትራ ዘተኮረ ዘተ ኣካይዳ። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ኣብ ከተማ ዱባይ ንዝነብሩ ዜጋታት ኣብ እዋናዊ ኩነታት ሃገርን ዞባዊ ምዕባለታትን ዘተኮረ ሰሚናር ኣካይዱ። ተበጺሑ ዘሎ ምዕባለታት ሰላም ፍረ ተወፋይነትን ጽንዓትን ህዝብና እዩ ዝበለ ኣምባሳደር ዑስማን፣ ነዚ ብልምዓትን ብልጽግናን ንምድርዑ ውፉይ ጻዕርና ብዝበለጸ ውህደት ክቕጽል ከም ዝግባእ ኣገንዚቡ። ብኻልእ ወገን ድማ፣ ውዳበ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሽወደን ብ13ን 14ን ጥቅምቲ መንፈቓዊ ገምጋም ስርሑ ኣብ ከተማ ስካራ ኣቃኒዑ። ኣብቲ ወከልቲ 11 ንኡሳን ጨናፍር ዝተረኽባሉ ኣኼባ፣ ጸብጻብ ዝተኻየዱ ንጥፈታት ብመንጽር ዝነበሩ ብልጫታትን ድኻማትን ቀሪቡ፣ ከምኡ'ውን ዓውደ ዘተ ኣብ ሕቶ ቀጻልነትን ምውርራስን ናይቲ ውዳበ ተሰላሲሉ። ኣደ መንበር ሃማደኤ ጨንፈር ሽወደን ወይዘሮ ሳባ ተኽለ ኣብ ዘስምዐቶ ቃል፣ ገስጋስ ሃገራዊ ማሕበር ደቂ ኣንስትዮ ኤርትራ ኣብ ውሽጢ ሃገርን ወጻእን ብዝብል ኣርእስቲ ኣስተምህሮ ከም ዝሃበት ካብቲ ቦታ ዝበጽሐና ሓበሬታ ኣፍሊጡ። ኣብ ፕሮጀክት ሕርሻ ገርሰት ኣብ ምእካብ ምህርቲ ፍረታትን ስምስምን ከምኡ'ውን ምትካል ኣሕምልቲ ዘተኮረ ኣድማዒ ማእቶታዊ ንጥፈታት ተሰላሲሉ። በቲ ወፈራ ኣብ ኣስታት 65 ሄክታር ዝተዘርአ ስምስም ከም እተኣከበ ዝጠቐሰ ኣብ ኮሚሽን ጥሪትን ዘራእትን ሓላፊ ሕርሻታት ምዕራባዊ ዞባ ኣቶ ሓይለዝጊ ሃብተ ንዝተራእየ ተሳታፍነት ሞጊሱ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርኢሚካኤል ብግዲኡ፣ ውዳበ ህዝቢ ብምሕያል ተመሳሳሊ ማእቶታዊ ንጥፈታት ንምክያድ ኣመሓደርቲ ከባቢታትን ኣነባበርቲ ዓድን ብዕቱብ ክሰርሑ ኣተሓሳሲቡ። ወፋሮ ኣብ ዝሃብዎ ርእይቶ፣ ኣብ ከባቢኦም ዝዋደድ ዘሎ ሕርሻዊ ትሕተ ቅርጺ ንረብሓ ወለዶታት ምዃኑ ስለ ዝግንዘቡ፣ ኣብ ዝውደቡ ማእቶታዊ ንጥፈታት ብዝለዓለ ክሳተፉ ድሉዋት ምህላዎም ገሊጾም። ብተመሳሳሊ፣ ኣብ ፕሮጀክት ሕርሻ ከታይ ንኡስ ዞባ ጎልጅ ዝለምዐ 600 ሄክታር ስምስም፣ 800 ሄክታር መሸላ፣ 200 ሄክታር ድማ ዓተር ብዝነበረ ህጡር ክራማት ተሓጊዙ ኣብ ጽቡቕ ደረጃ ከም ዝርከብ፣ ስምስም ድማ ድሮ ናይ ዓጺድ ግዜኡ ብምእካሉ ብማሽነሪ ዝተደገፈ ኣድማዒ ስርሓት ይዕመም ምህላዉ ወኪል ኤሪና ካብቲ ቦታ ሓቢሩ። ኣብ ሰሜናዊ ቀይሕ ባሕሪ፣ ጋሽ ባርካን ደቡብን ወፍሪ ክታበት ንፍዮን ሩቤላን ንምዕዋት ውጥን ወጺኡ ይስራሓሉ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ዝነጥፉ ኣካላት መንግስትን ግንባርን ካብ 21 ክሳብ 30 ሕዳር ዝካየድ ወፍሪ ክታበት ንፍዮን ሩቤላን ንምዕዋት ናይ ትግባረ ውጥን ኣውጺኤን። ሓለፍቲ ናይተን ኣብ ንኡስ ዞባታት ናቕፋ፣ ኣዶብሓ፣ ቅሮራን ኣፍዓበትን ዝነጥፉ ኣካላት ብ21 ጥቅምቲ ኣብ ከተማ ኣፍዓበት ኣብ ዘካየድዎ፣ ኣብ ጽፈትን ኣድማዕነትን ናይቲ መደብ ክግበር ኣብ ዘለዎ ምድላዋት ብሰፊሑ ድሕሪ ምዝታዮም እቲ ውጥን ወጺኡ። ኣብ ጨንፈር ሚኒስትሪ ጥዕና ኣብቲ ዞባ ሓላፊ ጥዕና ስድራ ቤትን ኮምን ኣቶ ዘድንግል ጎርጎርዮስ ኣብ ዘስምዖ ቃል፣ ዕላማ እቲ ወፍሪ ሸፈነ ክታበት ልዕሊ 95 ሚእታዊት ንምብጻሕ ስለ ዝኾነ፣ ነዚ ክሳብ ኣብ ርሑቕ ከባቢታት ዝሰላሰል ዘሎ ወፍሪ ንምዕዋት፣ ምዕዛዝ ውህደት ምምሕዳራት፣ ጨናፍር ሚኒስትሪታት፣ ኣካላት ህግደፍን ሃገራውያን ማሕበራትን ኣገዳሲ ምዃኑ ገሊጹ። ኣብ ዝካየድ ጎስጓሳት ተራ ዓበይቲ ዓድን መራሕቲ ሃይማኖትን ወሳኒ ምዃኑ ዝገለጸ ሓላፊ ሓበሬታን ጎስጓስን ኣቶ ኣለምሰገድ ብርሃነ ድማ፣ ኣብ ምሕድግ ዝበለ ከባቢታት ዝርከብ ዓድታት ንምብጻሕ ጸጋታት ናይቲ ከባቢ ምጥቃም ስለ ዘድሊ፣ ምትሕብባር ነፍሲ ወከፍ ዜጋ ከይፍለዮም ኣዘኻኺሩ። ኣብ ዞባ ጋሽ ባርካ ድማ ነቲ መደብ ንምዕዋት ክካየድ ዝጸንሐ ምድላዋት ከም እተጻፈፈ ተሓቢሩ። ኣብ መላእ እቲ ዞባ 400,000 ህጻናት ጸረ ሕማማት ንፍዮን ሩቤላን ንምኽታብ፣ ን130,000 ህጻናት ድማ ቪታሚን ኤ ምዕዳል ዝዓለመ መደብ ምዃኑ ኣብ ጨንፈር ሚኒስትሪ ጥዕና ሓላፊ መሰረታዊ ክንክን ጥዕና ኣቶ ብርሃነ ኣብርሃ ንኤሪና ኣብ ዝሃቦ ሓበሬታ ኣፍሊጡ። በዚ መደብ ነፍሲ ወከፍ ኣብ ክሊ ዕድመ 9 ወርሒ ክሳብ 15 ዓመት ዘሎ ቆልዓ ተጠቃሚ ናይቲ መደብ ክኸውን ምእንቲ፣ ምምሕዳራት ከምኡውን መሻርኽቲ ሚኒስትሪታትን ማሕበራትን ብውህደት ይሰርሓ ከም ዘለዋ ዝጠቐሱ ኣቶ ብርሃነ፣ ብዛዕባ ኣገዳስነት ናይቲ ወፍሪ ኣብ ሕብረተሰብ ግቡእ ግንዘባ ንምስራጽ፣ ብደረጃ ዞባን ንኡስ ዞባታትን ጎስጓሳዊ ስርሓት ከም እተኻየደ ኣብሪሁ። ብተመሳሳሊ፣ ጨንፈር ሚኒስትሪ ጥዕና ዞባ ደቡብ ወፍሪ ክታበት ንፍዮን ሩቤላን ብኣድማዕነት ንምትግባርን ዘድሊ ምድላዋት ብኣጋ ንምጽፋፍን ዝሕግዝ ዘተ ወዲቡ። ቀንዲ ዕላማ ናይቲ ርክብ እቲ ወፍሪ ቅድሚ ምብጋሱ ዘድሊ ቅድመ ምድላዋት ንምክያድ ምዃኑ ክግለጽ እንከሎ፣ ብደረጃ ዞባ ልዕሊ 300,000 ካብ 9 ወርሒ ክሳብ 15 ዓመት ዝዕድሚኦም ህጻናትን ቆልዑን ጸረ ንፍዮን ሩቤላን ክኽተቡ፣ ከምኡውን ንትሕቲ 5 ዓመት ዝዕድሚኦም ቫይታሚን ኤ ክዕደል ምዃኑ በሪሁ። ኣብ ሚኒስትሪ ጥዕና ኣወሃሃዲ መደባት ክታበት ኣቶ ቴድሮስ ይሕደጎ ብወገኑ፣ ብሃገር ደረጃ ሸፈነ ክታበት 95 ሚእታዊት ምብጽሑ፣ መርኣያ ናይቲ ኣብ ሕብረተሰብና ሰሪጹ ዘሎ ንቕሓት ብሓፈሻ፣ ኣብ መዳይ ጥዕና ተበጺሑ ዘሎ ደረጃ ድማ ብፍላይ ዝምልከት ምዃኑ ብምብራህ፣ ተርእዮ ሕማማት ንፍዮን ሩቤላን ምሉእ ብምሉእ ንምቁጽጻር፣ ዝርግሐ ሸፈነ ክታበት ብምዕሩይነት ንምብጻሕ ብዕቱብ ይስራሕ ከም ዘሎ ገሊጹ። ኣብ 11 ምምሕዳራት ከባቢ ንኡስ ዞባ ናቕፋ ናይ ስራሕ ግዜኦም ዘእከሉ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ንምትካእ ካብ 5 ክሳብ 18 ጥቅምቲ ምርጫታት ተኻይዱ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዘስምዖ ቃል፣ ዕላማ እቲ ምርጫታት ነቶም ኣብ ስራሕ ዝጸንሑ እሞ ናይ ኣገልግሎት ግዜኦም ዘእከሉ ንምትካእ ዝዓለመ ምንባሩ ጠቒሱ፣ ዝተመርጹ ኣመሓደርትን ኣካየድቲ ስራሕን ንህዝቦም ብትግሃትን ልዑል ተወፋይነትን ከገልግሉን ኣብ ትግባረ መደባት ልምዓት መሪሕ ተራ ክጻወቱን ትጽቢት ከም ዝግበረሎም ኣዘኻኺሩ። ሓደስቲ ዝተመርጹ ብግዲኦም፣ እምነት ህዝቢ ዓቢ ጾር ምዃኑ ጠቒሶም፣ ኣሚኑ ንዝመረጾም ህዝቢ ብትግሃትን ተወፋይነትን ከገልግሉ ቅሩብነቶም ኣረጋጊጾም። ኣብ ንኡስ ዞባ ጊንዳዕ ንተራ ብቑዕ ምሕደራ ኣብ ኣድማዕነት ዝትግበር መደባት ዝምልከት ዘተ ምስ ወከልቲ ህዝብን ሓለፍቲ ጨናፍር ኣካላት መንግስትን ተኻይዱ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ፣ ነቲ ካብ 24 ጥቅምቲ ክሳብ 20 ሕዳር ኣብ 17 ምምሕዳራት ከባቢ ክካየድ ተወጢኑ ዘሎ ምርጫታት ኣመሓደርቲ ከባቢ ዝምልከት ሓፈሻዊ መብርሂ ድሕሪ ምሃብ፣ ኣድማዕነት ምሕደራ ኣብ ንቕሓት ኣመሓደርትን ህዝብን ከም ዝምርኮስ ገሊጹ። ኣቶ ዑመር ኣብ መግለጺኡ፣ ኣብ ርሑቕ ከባቢታትን ሰበኽ ሳግማዊ ደንቤታትን ፋሕ ኢለን ዘለዋ ምምሕዳራት ከባቢ፣ ኣብቲ ዝካየድ ምርጫ ተሳተፍቲ ምእንቲ ክኾና፣ ኣመሓደርቲ ከባቢ ግቡእ ምድላዋት ከካይዱ ኣዘኻኺሩ። ኣቶ ዑመር ኣስዒቡ፣ ምርጫ ኮማዊ ኣብያተ ፍርድን ቤት ምኽርን ንምክያድ እውን መደብ ከም ዘሎ ኣነጺሩ። ተሳተፍቲ ኣብ ዝሃብዎ ርእይቶ፣ ምርጫ ዝካየደሉ ማእከላይ ቦታ ብኣግኡ ክልለ፣ ኣብ ርሑቕ ከባቢታት ናይ መጓዓዝያ ሓገዝ ክግበር ዝብልን ካልእን ርእይቶታት ድሕሪ ምቕራብ፣ ምርጫታት ክግበረሉ ተወሲኑ ዘሎ ግዜ ምስ ናይ ክታበት መደብ ክሳነ ኣዘኻኺሮም። መንግስቲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ሃገራዊ ግንባር ሓርነት ኦጋዴንን ብ21 ጥቅምቲ ኣብ ኣስመራ ኣብ ዘካየድዎ ርክብ ስምምዕ ሰላም ከቲሞም። እቲ ዝተበጽሐ ሓባራዊ ስምምዕ ምውጋድ ሓድሕዳዊ ተጻብኦታት፣ ሃገራዊ ግንባር ሓርነት ኦጋዴን ናብ ኢትዮጵያ ኣትዩ ብሰላማዊ መንገዲ ቃልሱ ክቕጽል፣ ከምኡውን ነቲ መሰረታዊ ጉዳያት ፍታሕ ንምምጻእ ሓባራዊ ኮሚቴ ምቋም ዝብል ሰለስተ ዓምድታት የጠቓልል። ነቲ ሰነድ ብወገን መንግስቲ ኢትዮጵያ ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁ፣ ብወገን ሃገራዊ ግንባር ሓርነት ኦጋዴን ድማ ኣቦ ወንበርቲ ውድብ ኣድሚራል መሓመድ ዑመር ዑስማን ከቲሞምሉ። ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁ ኣብቲ ኣጋጣሚ ኣብ ዘስምዖ ቃል፣ ሃገራዊ ግንባር ሓርነት ኦጋዴን ን34 ዓመታት ብረታዊ ቃልሲ ከካይድ ምጽንሑ ብምጥቃስ፣ ናብ ሃገሩ ኣትዩ ቃልሱ ብሰላማዊ መንገዲ ክቕጽል ምውሳኑ ታሪኻዊ ፍጻመ ክብል ገሊጽዎ። ኣቦ መንበር ሃገራዊ ግንባር ሓርነት ኦጋዴን ኣድሚራል መሓመድ ዑመር ዑስማን ብወገኑ፣ ውድቦም ነዚ ስጉምቲ ዝወሰደ ኣብ ኢትዮጵያ ሰላማዊ ቃልሲ ንምክያድ ዘተባብዕ ለውጢ ብምምጽኡ ምዃኑ ጠቒሱ፣ ኣብ ክልል ሶማል ናይ ኢትዮጵያ ዘላቒ ሰላምን ብልጽግናን ንምርግጋጽ፣ ብዓቢኡ ከኣ ንምዕባለታት ሰላም ኢትዮጵያ ድርኺት ንምፍጣር ቅሩብነት ውድቡ ኣረጋጊጹ። ኣባል ጉጅለ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ሚኒስተር ፋይናንስ ኣቶ ኣሕመድ ሽደ ንኤሪና ኣብ ዝሃቦ ቃል፣ ኢትዮጵያ ኣብ ናይ ምስግጋር እዋን ከም እትርከብ፣ እዚ ምስ ሃገራዊ ግንባር ሓርነት ኦጋዴን ተኸቲሙ ዘሎ ውዕል ድማ ብሓባራዊ ጻዕሪ ሰላምን ምዕባለን ንምርግጋጽ ዝካየድ ቃልሲ ልዑል ደገፍ ከም ዘለዎ ሓቢሩ። We will welcome our brothers to Addis Ababa and to Jijiga. ንምእታው ሃገራዊ ግንባር ሓርነት ኦጋዴን ናብ ኣዲስ ኣበባን ጅጅጋን ብሓጎስ ኢና እንቕበሎ። በዚ ተኸቲሙ ዘሎ ስምምዕ ድማ ፖለቲካዊ ዕላማታቱ ብሰላማዊ፣ ቅዋማውን ሕጋውን መንገዲ ክቕጽሎ እዩ። ብተወሳኺ፣ ንስለ ረብሓታትን ብልጽግናን ህዝቢ ክልል ሶማል ኢትዮጵያ ብሓባር ክንሰርሕ ኢና። On the development of Somali region. ንነዊሕ ዓመታት ዝቐጸለ ብረታዊ ቃልሲ ናብ ሰላማዊ ቃልሲ ንምቕያር ዝተወስደ ውሳነ ቀሊል ከም ዘይኮነ ዝገለጸ ዋና ጸሓፊ ሃገራዊ ግንባር ሓርነት ኦጋዴን ኣቶ ዓብዱራሕማን ማህዲ፣ እዚ ውጽኢት እዚ ናይቲ ኣብ ኢትዮጵያ ተኸሲቱ ዘሎ እወታዊ ኣተሓሳስባ ዘንቀሎ ለውጢ ምዃኑ ኣብሪሁ። We have been engaging with Ethiopian government for a long time in negotiations. ኣብ ዝተፈላለዩ ቦታታት ምስ መንግስቲ ኢትዮጵያ ርክባት ከነካይድ ጸኒሕና ኢና። ኣብ ዝሓለፈ ቀረባ እዋን ኣብ ኢትዮጵያ ዝመጸ እወታዊ ለውጢ ግን ነዚ ስምምዕ ብምሉእ ተስፋ ክንክትመሉ ኣተባቢዕናን ኣኽኢሉናን እዩ። እዚ ታሪኻዊ ስምምዕ ነቲ ንነዊሕ እዋን ርግኣት ስኢኑ ዝጸንሐ ክልል ሶማል ኢትዮጵያ ሰላም ዘስፍነሉ ክኸውን ምሉእ ተስፋ ኣለኒ። For a long time, a conflict zone. ብሚኒስተር ጉዳያት ወጻኢ ዶክተር ወርቅነህ ገበየሁ ዝተመርሐ ጉጅለ ልኡኽ መንግስቲ ኢትዮጵያ ንሚኒስተር ፋይናንስ ኣቶ ኣሕመድ ሽደ፣ ፕረዚደንት ክልል ሶማል ኢትዮጵያ ኣቶ ሙስጠፋ መሓመድ ዑመርን ኣምባሳደር ኣብ ኤርትራ ኣቶ ረድዋን ሑሴንን ዘጠቓለለ እዩ ነይሩ። ብኣቦ ወንበር ኣድሚራል መሓመድ ዑመር ዑስማን ዝተመርሐ ልኡኽ ሃገራዊ ግንባር ሓርነት ኦጋዴን ድማ ዋና ጸሓፊ እቲ ግንባር ኣቶ ዓብዱራሕማን ማህዲ፣ ጸሓፊ ጉዳያት ወጻኢ ኣቶ ኣሕመድ ያሲን ከምኡውን ጸሓፊ ፋይናንስ ኣቶ ዒባዶ ሕርሰ ይርከብዎ። ድሕሪ እዚ ሓጻር መሰጋገሪት ዝስዕብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ደጊመ ንምክትታልኩም ብኽብሪ እዕድም። ኣምባሳደር ሳህለወርቅ ዘውደ ንፕረዚደንት ሙላቱ ተሾመ ብምትካእ ፕረዚደንት ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ኮይና ተመሪጻ። ባይቶታት ወከልቲ ህዝብን ፌደሬሽንን ብ25 ጥቅምቲ ኣብ ዝወዓልዎ ፍሉይ ማሕበራዊ መጋባእያ፣ ንመልቀቒ ሕቶ ናይቲ ካብ 2013 ፕሬዚደንት ኮይኑ ከገልግል ዝጸንሐ ዶክተር ሙላቱ ተሸመ ድሕሪ ምቕባል እዮም። ንኣምባሳደር ሳህለወርቅ ዘውደ፣ ራብዐይቲ ፕሬዚደንት ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ኮይና ከተገልግል ብዓብላሊ ድምጺ መሪጾማ። ፕሬዚደንት ሙላቱ ተሸመ ንፕሬዚደንት ዶክተር ነጋሶ ጊዳዳን ፕሬዚደንት ግርማ ወልደጊዮርጊስን ተኸቲሉ ኣብ ዝሓለፈ 27 ዓመታት ሳልሳይ ፕሬዚደንት ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ኮይኑ ከገልግል ምጽንሑ ይፍለጥ። በዚ ድማ ጓል 65 ዓመት ኣምባሳደር ሳህለወርቅ ዘውደ ኣብ ታሪኽ ኢትዮጵያ ናይ ፈለማ ጓል ኣንስተይቲ ፕሬዚደንት ብምዃን ቃለ መሓላ ፈጺማ ኣላ። ኣምባሳደር ሳህለወርቅ ዘውደ ኣብ ዝተፈላለያ ሃገራትን ኣህጉራውያንን ዞባውያንን ውድባትን ብኣምባሳደርነት ንሃገራ ዝወከለት፣ ካብኡ ሓሊፋ ኣብ ውድብ ሕቡራት ሃገራት ብልዑል መዝነት ዝሰርሐት፣ ኣብዚ መወዳእታ እዋን ድማ ፍልይቲ ወኪል ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ሕብረት ኣፍሪቃ፣ ከምኡውን ብመዓርግ ምክትል ዋና ጸሓፊ ሓላፊት ቤት ጽሕፈት ሕቡራት ሃገራት ኣብ ሕብረት ኣፍሪቃ ኮይና ክትዓዪ ዝጸንሐት ምክርቲ ዲፕሎማሰኛ ምዃና ጸብጻባት ይጠቕሱ። ብባህርያዊ ጸጋታት ሃብታም ምዃኑ ኣብ ዝግለጽ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ፣ ኣብ መንጎ ዕጡቓት ሓይልታት ብተኸታታሊ ዝካየድ ዘሎ ግጭት፣ ኣብ ልዕሊ ነበርቲ ናይቲ ዞባ ዘውረዶ ሃስያ እናዛየደ ይኸይድ ከም ዘሎ ተሓቢሩ። ኣብዚ እዋን ኣብቲ ዞባ ብውሕዱ 40 ዕጡቓት ጉጅለታት ከም ዘለዋ ዝገለጹ ጸብጻባት ሕቡራት ሃገራት፣ ወርቅን ኣልማዝን ዝርከቦ ከባቢታት ንምቁጽጻር ኣብ መንጎኦም ብዘካየድዎ ዕጥቃዊ ግጭት ቀንዲ ግዳያት በርጌስ ምዃኖም የረድኡ። በዚ ግጭት ሓያሎ ቆልዑ ዘኽቲሞምን ስድራ ቤታት ተመዛቢለንን ኣደዳ ሕሰም መነባብሮ ይኾና ብምህላወን፣ ነቲ ግጭት ንምዕራፍ ቅልጡፍን ዝተወሃሃደን ጻዕሪ ክካየድ ከም ዘድሊ ጻውዒት ቀሪቡ ኣሎ። ሰፊሕ ክፋል ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዕሙር ጫካታት ዝተኸበን ጥጡሕ መስመራት መጓዓዝያ ዘይብሉን ብምዃኑ፣ ብግጭት ዝተሃሰዩ በርጌስ ንምርዳእ ኣጸጋሚ ከም ዝኾነ እዮም ሰብመዚ ትካላት ሕቡራት ሃገራት ዝገልጹ። ካብ 1998 ብዝካየድ ዘሎ ግጭት ሕድሕድ ዲሞክራሲያዊት ሪፓብሊክ ኮንጎ ብውሕዱ 5.4 ሚልዮን ዜጋታት ብህይወቶም ከም ዝሰኣኑ ጸብጻባት ሕቡራት ሃገራት የነጽሩ። ኣብ ሶማሊላንድ ሰሜናዊ ምዕራብ ሶማል ብዝተወልዐ ቀቢላዊ ግጭት ብውሕዱ 50 ሰባት ከም እተቐትሉ ማዕከናት ዜና ንሰብመዚ ሶማል ብምጥቃስ ኣቃሊሐን። በቲ ብ23 ጥቅምቲ ዝተወልዐ ግጭት ልዕሊ 120 ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ ጸጥታዊ ዘይምርግጋእ እቲ ከባቢ መሊሱ ከም ዝዓረገ ኣረዲኦም። ብኻልእ ወገን፣ ኣብ ሰሜናዊ ሸነኽ ናይጄርያ ኣብ ሰሙን እዚ ብዝተወልዐ ዓሌታውን ሃይማኖታውን ምኽንያታት ዝጠንቁ ግጭት ብውሕዱ 55 ሰላማውያን ሰባት ተቐቲሎም። በቲ ኣብ ኣውራጃ ካዱና ዝሰዓበ ግጭት ዓሰርተታት ከም ዝቖሰሉ ዝሓበሩ ሰብ መዚ ናይጄርያ፣ ኣብቲ ከባቢ ዝጸንሐ ጸጥታዊ ስግኣት መሊሱ ከም ዝዓረገ ኣፍሊጦም። ሓይልታት ጸጥታን ፖሊስን ብዘካየድዎ ስርሒት ነቲ ግጭት ከም ዘለዓዓሉ ዝገለጽዎም ብውሕዱ 20 ሰባት ከም ዝኣሰሩ ሓቢሮም። ነቲ ግጭት ዝኾነነ ፕሬዚደንት ናይጄርያ መሓማዱ ቡሃሪ፣ ኣመሓደርቲ ኣውራጃታት ብተደጋጋሚ ንዘጋጥም ዘሎ ዓሌታውን ሃይማኖታውን ግጭታት ንምግታእ ክሰርሑ ጸዊዑ ኣሎ። እዚ ሓድሕዳዊ ግጭት ኣብታ ሃገር ብሰንኪ ሽበራዊ ንጥፈታት ተኸሲቱ ንዘሎ ጸጥታዊ ዘይምርግጋእ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብቲ ከባቢ ኣቐዲሙ ብዝተኻየደ ተመሳሳሊ ግጭታት ሰብኣዊ ክሳራታት ከም ዝሰዓበ ጸብጻባት ይጠቕሱ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣብ ልዕሊ ሩስያን ቻይናን ጸቕጢ ንምፍጣር ናይ ኒውክለሳዊ ኣጽዋር ዓቕማ ንምዕባይ ክትሰርሕ ምዃና ብ22 ጥቅምቲ ኣጠንቂቑ። ሩስያ ኣብ 1987 ዝተኸተመ ስምምዕ ዘይምፍራይ ናይ ማእከላይ ርሕቀት ኒውክለሳዊ ኣጽዋር ትጥሕሶ ከም ዘላ ደጊሙ ዝኸሰሰ ፕሬዚደንት ትራምፕ፣ ሃገሩ ካብቲ ስምምዕ ክትስሕብ ከም እትኽእል ኣነጺሩ። ከም መልሰ ግብሪ ናይቲ ብፕሬዚደንት ትራምፕ ዝተዋህበ መጠንቀቕታ፣ መንግስቲ ሩስያ ብ22 ጥቅምቲ ኣብ ዘውጽኦ መግለጺ፣ ምምሕዳር ፕሬዚደንት ትራምፕ ኣብቲ ቅድሚ 30 ዓመታት ዝተኸተመ ውዕል ከይፈርዩ ዝተኸልከሉ ኣጽዋር ከማዕብል እንተጀሚሩ፣ ሚዛን ሓይሊ ንምርግጋጽ ተመሳሳሊ ስጉምቲ ከም እትወስድ ኣፍሊጣ ኣላ። ጆን ቦልተን፣ እቲ ስምምዕ ብዘይካ ንኣሜሪካን ንሩስያን ንኻልኦት ወነንቲ ኒውክለሳዊ ኣጽዋር ዝኾና ከም ቻይና፣ ሰሜን ኮርያን ኢራንን ዝኣመሰላ ቀንዲ ተቐናቐንቲ ኣሜሪካ ዘይጽንበር ብምዃኑ፣ ንሃገሩ ከም ዘይረብሕ ብምግላጽ፣ ካብቲ ውዕል ክትወጽእ ክምጉቱ ካብ ዝጸንሑ ሰበ ስልጣን ኣሜሪካ ሓደ ምዃኑ እዩ ዝሕበር። መንግስቲ ቻይና ብወገኑ፣ ምምሕዳር ፕሬዚደንት ትራምፕ ብዛዕባ ዘቕርቦ ዘሎ ክስን መጠንቀቕታን ሙሉእ መብርሂ ክህብ ብምጽዋዕ፣ ካብቲ ስምምዕ ምውጻእ ሓደገኛ ሳዕቤናት ከም ዝህልዎ ኣጠንቂቓ ኣላ። ወነንቲ ኒውክለሳዊ ኣጽዋር ዝኾና ሃገራት ኤውሮጳ ግን ዛጊት ብዛዕባ እቲ ጉዳይ ዝሃብኦ መግለጺ የለን። እንተኾነ ግን፣ ምምሕዳር ፕሬዚደንት ትራምፕ ካብቲ ስምምዕ ምስ ዝወጽእ ድሕሪ ዝሑል ኲናት ዝኸፍአ ምዃኑ ዝጥቀስ ዲፕሎማስያዊ ምትፍናን ኣሜሪካን ሩስያን ክኽሰት ከም ዝኽእል ተንተንቲ ህሉው ፖለቲካዊ ኩነታት ስግኣቶም ይገልጹ ኣለዉ። እዚ ከምዚ ኢሉ እንከሎ፣ ኣብ ሩስያ ምብጻሕ ስራሕ ክፍጽም ዝቐነየ ኣማኻሪ ጸጥታ ኣሜሪካ ጆን ቦልተን ብ23 ጥቅምቲ ምስ ፕረዚደንት ቪላድሚር ፑቲን ተራኺቡ ዘትዩ። ፕረዚደንት ፑቲንን ሚስተር ቦልተንን ዲፕሎማስያዊ ዝምድና ሃገራቶም ንምምሕያሽ ዘኽእል ውጽኢታዊ ዘተ ከም ዘካየዱ ሓቢሮም። ብዛዕባ እቲ ኣሜሪካ ካብ ውዕል ዘይምፍራይ ዝተወሰኑ ኣጽዋር ክትወጽእ ምዃና ኣብዚ ሳልስቲ እዚ ዝሃበቶ መግለጺ እውን ከም እተዘራረቡ ማዕከናት ዜና ኣቃሊሐን። እዚ ከምዚ ኢሉ እንከሎ፣ ፕረዚደንት ቪላድሚር ፑቲን ዝመጽእ ወርሒ ሕዳር ምስ ፕረዚደንት ትራምፕ ቀጥታዊ ዘተ ከካይድ ከም ዝኽእል ኣሚቱ። ፕረዚደንት ዶናልድ ትራምፕ እውን ነቲ ውጥን ብእወታ ከም ተቐበሎ ይቃላሕ ኣሎ። እቲ ርክብ ዝመጽእ 11 ሕዳር ኣብ ከተማ ፓሪስ ፈረንሳ ክኸውን ትጽቢት ይግበር። ናብ ፕረዚደንት ኣሜሪካ ነበር ባራክ ኦባማ፣ ምኽትል ፕረዚደንት ነበር ጆ ባይደን፣ ኣባል ላዕለዋይ ባይቶን ፕረዚደንታዊ ሕጽይቲ ነበር ሂላሪ ክሊንተንን ዝርከብዎም ላዕለዎት ሰብ መዚ፣ ከምኡ እውን መወልትን ደገፍትን ዲሞክራሲያዊ ሰልፊ ሕቡራት መንግስታት ኣሜሪካ ኣብ ፖስታ ዝተዓሸገ ተባራዒ ባእታ ከም ዝተላእከን መርመራታት ይካየደሉ ከም ዘሎን ማዕከናት ዜና ኣቃሊሐን። እቶም ብኣዳራሽኦም ተባራዒ ባእታ ከም ዝተላእከሎም ዝተገልጹ ካልኦት ሰብ መዚ፣ ላዕለዋይ ሓጋጊ ኣካል ምምሕዳር ፕረዚደንት ኦባማ ኤሪክ ሆልደር፣ ኣቐዲሙ ዳይሬክተር ማእከላይ ወኪል ስለያ ኣሜሪካ ማለት CIA ነበር ጆን ብሬናን፣ ከምኡ እውን በዓል ጸጋን ፍሉጥ መዋሊ ዲሞክራሲያዊ ሰልፊ ዝኾነን ጆርጅ ሶሮስ ይርከብዎም። ብዘይካዚ ካብ ክፍለ ሃገር ካሊፎርኒያ ናብ ዝኾነት ኣባል ባይቶን ዲሞክራሲያዊ ሰልፍን ማክሲን ዋተርስ ክልተ ተባራዒ ዝሓዘ ፖስታ ክለኣኽ እንከሎ፣ ናብ መደበር ቴሌቪዥን CNN እውን ካልእ ፖስታ ከም ዝተላእኸ ፈደራላዊ ቤት ጽሕፈት መርመራ ገበን ማለት FBI ኣፍሊጡ። ዝተላእከ ፖስታታት ብምሉኡ ናብ ዝተመደበሉ ዕላማ ከይበጽሐ ብመርመርቲ ኣካላት ኣብ ትሕቲ ቁጽጽር ክውዕል ከም ዝኸኣለ ዝሓበሩ ሰብ መዚ ጸጥታ ኣሜሪካ፣ ዝወረደ ማህሰይቲ ከም ዘየለ ኣረዲኦም። ፕረዚደንት ሩስያ ቭላድሚር ፑቲን ኣብ ልዕሊ ዩክሬን እገዳ ንምጽናዕ ኣብ ዘኽእል ሰነድ ክታሙ ኣንቢሩ። እቲ ስጉምቲ መልሰ ግብሪ ናይቲ ዩክሬን ኣብ 2014 ኣብ ልዕሊ ሩስያ ዘጽንዓቶን ኣብዚ ዓመት እዚ ዘናወሐቶን እገዳ ምዃኑ ፕረዚደንት ፑቲን ብ22 ጥቅምቲ ሓቢሩ። እቲ እገዳ ንጽላት ቁጠባ ዩክሬን ዕላማ ዝገበረ ምዃኑ ተፈሊጡ ኣሎ። ኤውሮጳዊ ሕብረት ኣቐዲሙ ብጉዳይ ዩክሬን ኣብ ልዕሊ ሩስያ ቁጠባዊ እገዳ ከም ዘጽንዐ ዘመልክቱ ጸብጻባት፣ ሩስያ እውን ተመጣጣኒ ስጉምቲ ከም ዝወሰደት የረድኡ። ኣብ 2014 ኣብ መንጎ ሩስያን ዩክሬንን ዝተፈጥረ ዘይምቅዳው ዛጊት ሰላማዊ መዓልቦ ከም ዘይረኸበ ይፍለጥ። ነዚ ሰሙን ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።